لومي نقاته حليناخا نام مدرخ عبي عوت يسقو مالو بزي قعزو وشتخا زرقون زدنا قرون عسترت سنة لبناوي ملكتات كتعزب تخيليخا يا قداس اي تشبر ازوم سمعيتات تفتراوي حقتات هيوت كوينهم نعبي علامة بفولي منقدي يدالوكا خمزلو زريو مع مقسنا لبناوي ملكتات يوم سلام كبرات تخاتاتلتي كبرون بيزنس اند فاينانس لومي نقاته حليناخا نام مدرخ عبي عوت نمسقار كدالون بقع كخونن كلو اوشتخا زفترو عسترته وشتخا زرقون قل اوان دما زدنا قرون مع مقسنا لبناوي ملكتات بزرزر كنرينا سلازي كسام موداتا فيديو حابيركم نصنحو قدمنا وزوان حساب متاونا نزي چانل حدش تزخونكم سبسكرايب بمقبار بيتساب كنو كمون قالوتكم هارلو لايك شير مقبار كي ترسعو قداماي سلمنتا ايو بحتاو الناس سمعكا كاب منغا زمقل سمعيت قداماين مبقسن ملكت نعبيت دالو مهلاوكا اما اخل بزح حزب خوينكا زسمعكا ازي كبير زخونه حلناوي بحتاونت እዩ እዚ بحتاونت ካብ ጭንቀት ወይ ድማ መሓዛ ብምስኣን ዝመጽእ ተራ ስምዒት ዘይኮነስ እቲ ዝበዝሐ ክፋል ሕብረተሰብ ዝጭነቐሉን ክቡር ግዚኡ ዘጥፋሉን ጉዳይ ንዓኻ ከም ባዶን ትርጉም ዘይብሉን ኣሰልቺን ኮይኑ ክስምዓካ ከሎ ዝፍጠር ናይ ንቃተ ሕሊና መፍለይ እዩ مسترا سبات كوف مسبركا بزعبا معلتاو هيوتهم ويون بزعبا تقاقن محاوراوي دراماتات كزارو كلو نققرم كموطا يقوانقوا يقصر اتي نعاتهم عبي زمسل صقم نعاخا قليلن زي يقدسن غزي زطفن كوينو يرايكا ازي دما اامرخا كابتراسب ناي محساب عقمي ملؤ بملؤ كم زتفلين نعبيتي رأيتات كم زتدالون زرئيو هيوت نعبي عوض كبتحكا خلو كافتي ماخلاين ترى حبر السب دخوم اتحساسوا كي تبكليلو بفولي منقدي ناي بحتاونا سمعيت كلالا ايو زأتوكا كالاي اتي زي عرب سمعيت ناب عوض كما يتغيرو زي مهدا زفترو طميت موزحتو حبرة السب زنورو معالتاوي هيوتو بمسعار ورحاو دموز بمقبالن اما حبراوي هيوت وحد مچوت بمركابن كروي دلي نعبي عاوز تتمرتكم جن حجي زلخمو هيوت كساب كندي مچون زتمالن انت مساله اوشتكم جن بقالات كغلص زي يخل لعل ناي زي مهدا ناي مچناقن معمق ناي معباي طميتن زساقيكم يو እዚ ስምዒት ኣውሽጥኹም ዓብይ እሳተ ጎመራ ከም ዘሎን ሕጂ ዘለኹምዎ ጸቢብ ማንነት ነቲ ዓብይ ሓይሊ ክጸሮ ከም ዘይኽእልን ዘጠንቅቕ ኣካላውን ስነ ልበናውን ጸቕጢ እዩ እዚ ዘይምህዳእ ኣእምሮኹም ሕጂ ካብ ዘለኹምዎ ኩነታት ኣዝዩ ቀዲሙ ከም ዝኸደ ይነግረኩም ኣሎ ስለዚ ስምዒትኩም ከም ነዳዲ ተጠቐምሉ ሳልሳይ አረጊስ ዝምድና ክፈርስ ከሎ እንታይ ይፍጠር አረጊስ ዝምድና ብድንገት መፍራስ ንዕቤት ዝተመረጡ ሰባት ካብ ዘጋጥሞም ኣዝዩ ዘደንግጽን ዘደናግርን ስምዒት ቀደም ብሓቂ የፍቅርዎም ካብ ዝነበሩ ማሕበራዊ ዝምድናታት ስራሕቲ ወይ ድማ ናይ ህይወት መስመራት ድንገት ትርጉም ይስእኑ እዚ ኩነታት ብዙሕ ግዜ ብተራሰብ كم دبرتي ترقم اتحققن هيوت نعبي عوت كدالوكا خلو مجمريا زغبرو نعبيتكا خصرو زي يخلو دخما سبناتات كاو هيوتكا ملؤ بملؤ صرايغو يوصوم ازي اوشتخا ناي بادنس سمعيت يفطر ازي غنا نعخان مطفا زيكونس ابت زارغ فرفراس زينا وصعوت نختهن زغبرو ناي عبيت غعزو እዩ رابعاي
ብርቱዕ ድራኸ ዘለዎም ሰባት ግዜ ምጥፋእ ስለምንታይ ይጸልኡ? ንግዜ ዘለካ ኣረኣያን ንዝተሓተ ደረጃ ኣተሓሳስባ ዘለካ ስምዒትን ግዜ ምጥፋእን ንዝተሓተ ስምዒታዊ ንጥፈታት ዘለካ ልዑል ምርባሽ እዩ። ተራ ሰብ ኣብ ማሕበራዊ ሚድያ ሰዓታት ከጥፍእ ከሎ ንቡር ኮይኑ ይስምዖ። ንዓኻ ግን 10 ደቂቓ እንተሲኢንካ ኣብ ውሽጥኻ ከቢድ ቃንዛ ይስምዓካ። እዚ ስምዒት ኣብ ከባቢኻ ዘለዉ ሰነፋትን ራእይ ዘይብሎም ሰባት ዘመንጭውዎ መርዚ ኣእምሮኻ ክፀሮ ስለዘይኽእል ካብኣቶም ንኽትርሕቕ ዝገብረካ ናይ ተፈጥሮ መከላኸሊ ስራሕቲ እዩ። ሓምሻይ ስነ ልቦና መጻኢ ዓወት። ብዛዕባ መጻኢ ዓወት ዝስምዓካ ፍጹም ናይ ጸጥታን ቅድመ ፍልጠትን ስምዒት። መብዛሕትኡ ሰብ ብዛዕባ ሕልሙ ክሓስብ ከሎ ይጭነቕ። ይኹን እምበር ብዛዕባ እቲ ዝጽበየካ ዓብዪ ሃፍትን ክብርን ክትሓስብ ከለኻ ዝስምዓካ ስምዒት እቲ ነገር ከም ዝተፈጸመ ዘረጋግጽ ፍጹም ርግእነት እዩ። እዚ ኣብ ስነ ልቦና ዓለም መጻኢ ግዜ ቀዲምካ ናይ ምንባር ረቂቕ ሓይሊ እዩ። ሻድሻይ ነቲ ዝኣረገ ማንነት ከመይ ትሰግሮ? ነቲ ዝኣረገ ማንነትካ ብገዛ ኢድካ ናይ ምስዋዕ ጨካን ስምዒት። ሓደ ሰብ ንጌግኡ ሰበብ ይደልየሉ። ንዕብየት ዝተመረፀ ሰብ ግን ምስ ድኽመቱ ብቐጥታ እዩ ዝገጥም። እቲ ዝኣረገ ስብእናኻ ብዘይገለ ምሕረት ክትቅይሮን ክተወግዶን ዝስምዓካ ድሌት ኣብ ውሽጥኻ ዓብዪ ኩናት ይፈጥር። እዚ ግን እቲ ሓድሽ ዓብዪ ማንነትካ ነቲ ዝኣረገ ክትከኦ ዝዳለወሉ ምልክት እዩ። ሻውዓይ ፍርሒ ውድቀት ምጥፋእ። ፍርሒ ውድቀት ምጥፋእ ሙሉእ ብምሉእ ምጥፋእ። ውድቀት ከም መወዳእታ ዘይኮነስ ልክዕ ከምቲ ሳይንስ ኣብ ላቦራቶሪ ዝረኽብዎ ሓበሬታ ወይ ድማ መጥናዕቲ ንዓኻ ድማ ናብ ዝለዓለ ደረጃ ንኽትበጽሕ ዝሕግዝ ናይ ስራሕ ንጥረ ነገር እዩ። ካብ ፍርዲ ሰባት ነፃ ብምዃን ነፍሲ ወከፍ ዕንቅፋት ከም መንገዲ ዓወት ተጠቐመሉ። ሻምናይ ንህይወትካ ሙሉእ ሓላፍነት ምውሳድ። ፍጹም ናይ ሓላፍነት ስምዒትን ኣነ እንተዘይገበርክዎ መን ክገብሮ እዩ ዝብል ድፍረት። መብዛሕትኡ ሰብ ንጸገማቱ ንመንግስቲ ወይ ድማ ንኻልኦት ውልቀ ሰባት ይወቅስ። ታሪክ ህይወትካ ኣነ እንተዘይቀየርክዎ መን ክቕይሮ እዩ ዝብል መዓሙቕ ናይ ሓላፍነት ስምዒት ኣለኻ። እዚ ስምዒት እዚ ንስኻ ንትውልድኻ መፍትሒ ምዃን ዘረጋግጥ እዩ። ታሽዓይ ስለምንታይ እዮም ዓወት ዘለዎም ሰባት ማእኸላይነት ዝጸልኡ? ማእኸላይነት ምጥላእን ንልዑል ብቕዓት ዘለካ ጻምእን ኣብ ዝኾነ ስራሕ ይኣክል ዝብል ኣተሓሳስባ ንዓኻ ከም ሞት እዩ። እዚ ስምዒት ካብ ትዕቢት ዘይኮነስ ኣብቲ ውሽጥኻ ዘሎ ናይ ዕብየትን ፍጹምነትን መለክዒ ኣዝዩ ልዑል ስለ ዝኾነ እዩ። 10 ናይ ውሽጥኻ ኮምፓስ ከመይ ትቆጣጠር? ናይ ውሽጥኻ ኮምፓስ ፍጹም ልዕልናን ናይ ህልውና ለኣላውነትን። እቲ ናይ መወዳእታ ምልክት ከባቢኻን ሰባት እንታይ ይብሉ ብዘየግድስ ኣብ ውሽጥኻ ዘሎ ዘይናወጥ ናይ ሓቂ ኮምፓስ እዩ። ኣእምሮኻ ካብ ዝኾነ ግዳማዊ ተጽዕኖ ነፃ ኮይኑ ናይ ባዕሉ ሕግታት ኣውፂኡ ዝጓዓዝ እዩ። ንስኻ ናይ ህይወትካ ልዕላውነት ስለ ዝኾንካ ማንም ሰብ ክርደአካ ኣይኽእልን። ንስኻ ግን ታሪክ ክትጽሕፍ ዝተመረጥካ ሰብ ኢኻ። ዓወት ኣብ ሙቸት ኮይንካ ዝርከብ ዘይኮነስ ኣብቲ ኣብ ውሽጥኻ ዘሎ ናይ ባርዕ ሓዊ ዝቕረጽ እዩ። ስለዚ እዚ ስምዒት ኣብ ውሽጥኻ እንተሎ ዕድልካ ንዓብዪ ታሪክ የዳልወካ ምህላኡ ተረዲእኻ ተዳሎ። ለውጢ ዝጅምር ካብ ውሽጥኻ እዩ። ሎሚ ኣእምሮኻ እንተቐይርካ ጽባሕ ጅባኻ ክቕየር እዩ። ኣብ ህይወትና ለውጢ ዝመጽእ ካብቲ እንመሃሮ ጥራይ ዘይኮነስ ካብቲ ኣብ ግብሪ እነውዕሎ እዩ። ስለዚ
لومي سمعخاي حساب كاب صباح جميركا أب تግባር አውዕሎ ካብዞም ሎሚ ዝረአናዮም ነጥብታት ዝያዳ ዝተንከፈኩምን ክትጅምርዎ ዝሓሰብኩምን ኣየና እዩ ኣብ ኮሜንት ብቕንዕና ጻሓፉለይ እምበኣርከስ ክቡራት ተኸታተልቲ ክብሮም ቢዝነስ ኤንድ ፋይናንስ ናይ ሎሚ ቪድዮና ነዚ ይመስል ነይሩ እዛ ቪድዮ ንኣተሓሳስባኹም ዝቐየረትን ጥቕሚ ዝሃበትኩምን እንተኾይና ላይክ ምግባር ከይትርስዑ ንዝያዳ ናይ ቢዝነስን ፋይናንስን ትምህርትታት ሰብስክራይብ ብምግባር ቤተሰብ ኩኑ ክሳብ መወዳእታ ቪድዮ ሓቢርኩምኒ ስለ ዝጸናሕኩም ካብ ልቢ የመስግን ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም